ከመይ ቀኒኹም ክቡራትን ክቡራንን ተኸታተልትና? ናይ መወዳእታ ክፋል ምስ ተጋዳላይ ኪዳነ ምሕረተኣብ ተራራ ዘካየድናዮ ቃለ መሕትት ሒዝናልኩም ቀሪብና ኣለና። ሎሚ ተጋዳላይ ተራራ ኣብ ዛዛሚ ኲናትን ወራራት ወያነን ናይ ኣሃዱኡ ተራን መስዋእቲ ብጾቱን ፍጻሜታቱን ከዘንትወልና እዩ። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ እዕድመኩም። ኤፍረም ግደ፣ ሰናይ ምክትታል። ውድን ሓያላት ዘንከረ ጅግና ዋንዛ ይበሉለይ ጎበዝ በረኻ። ሃባ! ሶሉስ ወጋሕታ ተሰሪዕና መስመር ካርኔሽን ንኸይድ፣ እዚ ጽርግያ እዚ ተሰሪዕና። ሰራዊት ሙሉእ። ደቀምሓረ ድንበዛ፣ ጎላጉል፣ ዓተከሌዛ፣ ደቂ ዞሮ፣ ገለ እንዳበለ ፋሕ ይብል። ኣነ ኣብ ጎላጉል ነይረ። ኣብ ጎላጉል ነይረ፣ ጽቡቕ ምስቲ ህዝቢ፣ ገለ ደሓር ክሪንዳድ፣ ሸማይነሽ። ትሪንዳድ፣ እወ። እወ፣ ዞባ ምምሕዳር ዘላ፣ ደብዳቤ ትሰድድ እሞ ንኸዳዓት ንምእራይ ማለት እዩ። ተስፋኣለም ዝበሃል ወዲ ጎላጉል ብመን ሕራይ ንሓንቲ ብጸይትና ዘማረኻ መገምገም ባሕሪ፣ በዓል ኢሳያስ ዝበሃሉ ጀማሂር ደቀምሓረ ሰሪሖም ስራሕ እንዳወጹ ከለዉ ሊብያ ገይሩ ዝቐተሎም። እዛ ሰብ እዚኣ ተወጊኣ እናወጸት ከላ ከኣ ሚሊሻ ስርናይ ስለ ዝነበረ ከይዱ ማሪኹ ዘምጽኣ ሰብ እዩ እዚ። እቲ ታሪኹ ደሓር ማለት እዩ። ከምዚ ከምዚ ዝኣመሰሉ ተንዚሙ እታ ወረቐት ትመጽእ እሞ ተስፋኣለም ኣኸቢቦም ሳልሳይ ርእሰይ ግን ንሕዞ ገመድ ገይረ ጠቕሊለ ተድኹዑ ናይ ኣፍ ደገ ንውዕሉ ናይ ጋንታና ኣብኡ ኣሲረ ይሓድር። እታ ዋና ገዛ ዘለናያ ሰበይቲ ሰይቲ ቀሺ እያ። እውይ ኣሰይ ኢላ እልልልልል ትብል። እንታይ ኮንኩ ኣደይ ፀሃየ ተበልኳስ፣ ሙሴ ዝበሃል ወደይ ኣይተነገረን ኣሎ ስውእ ሽዑ። ሜዳ ኣሎ፣ ኣይኣተወን ኣሎ። እሱ ምስ ወፀ እዚ ኩሉ ቆፎይ ዝሰበሮ ብብረት ገይሩ እሱ እዩ ትብለኒ። ምህራም የለን፣ ኣይንሃርምና፣ ኣሲረ ንግሆ ማና ዝበሃል ከኣ ከዳዕ ወዲ ጎላጉል ሽዓ ሃዲሙ ንባሕሪ ከይዱ። ባሕሪ ከይዱ፣ ኣርባዕተ ኣባላት ናትና ባሕሪ ከይዶም ምስ ከብቲ ተሓቢኡ እንከሎ ሒዞም ኣምጺኦሞ። ፍትዉ ንገዛእ ርእሱ ዝኸዳዕ። ኣሃዱና እያ ሒዛቶ። ተረዳእ ኣለኻ? ኣምጺና ኣብ ቤት ትምህርቲ ዓተከሌዛን ሕጂ ምምሕዳር ዘሎ ኣብኡ ንዓጽዎ። ምስኦም ከኣ ኣብ ግንባር ደቀምሓረ ደሃደመና ኣባል ወዲ ዑስማን ዝበሃል መድፍዓጂ ብሬን ኮይኑ ምስአን ጸኒሑ ዘማረኸና እዩ። እታ ኣሃዱ ማሪኻቶ። ካብታ ኣሃዱ ሃዲሙስ እታ ኣሃዱ ማሪኻቶ። ካብ ኣሃዱኹም ኢዱ ሂቡ ናብ ጸላኢ ማለት እዩ። ጸላኢ ዓጢቑ ከኣ ጸኒሕና ማሪኽናዮ ከኣ። ሽዑ ሽዑ? ሽዑ ኣብቲ ኲናት። ዕጠቕ ኢሎሞ። ዕጠቕ ኢሎሞ። ከምዚ ምኩሕ ዓይነት ነይሩ፣ ብጓል እዩ ከኣ ሃዲሙ። ኣብቲ ደቀምሓረ ምስ ተኣስረ ብህድሞስ ቦጠሎን ምልቲ ወፅያስ ወይ ኣርሕቑ ንሕና ተኹሲ ክንከፍት ኢና ኢሎም በዓል ወዲ ገሬ ዝበሃሉ ኣርሒቖም ምስቶም ከዳዓት ኣብኡ ተኣሲሩ። ምእካብ ናይ ሚሊሻ ኮይኑ ሽዑ ክሪንዳድ መፅያ ኣኪባቶም ሚሊሻ ብምሉኦም ዘሎ ኣፅዋር ምስ ፀላኢ ዝነበሩ። ምስ ፀላኢ ዝነበሩ። ዘሎ ኣፅዋር ምሳኹም ብምሉኡ ሕጂ ሰዓት ከምዚኣ ጌላ ሪኣ ሕጂ ኣብዚኣ ካንሸሎ ኢላቶም ቀልጥፉ ኢላቶም ከይዶም ጣዕጣዕ ገሊኡ ብሬን ሒዙ ዝመፅእ ገሊኡ ገለ ሒዙ ዝመፅእ ሳንዱቕ ሒዙ ዝመፅእ። ኣበይ እዚ? ኣብ ዓተክሬዛን እዛ ቤት ትምህርቲ ዘላ ሕጂ እዛ ምምሕዳር ዘላ ኣብኣ ኩሉ ንብረት ተኣኪቡ ብእሰር ተኣሲሩ ገዝኡ ፅናሕ ትበሃል ፀኒሑ ብኸምዚ ንነብር እሞኒ መወዳእታ 30 ቅርሺ ናይ ጁባ እመፃ ይጅመራ። ይጅምራ። ኣብ ወርሒ። 30 ቅርሺ ተዋሂብና ገዛኹም ንክልተ መዓልቲ ብፅሑ ተባሂልና ገዛ ይኸይድ ኣነ። ገዛ ኣፅየ ምስ ስድራ ኣብ ሰለስተ መዓልተይ ከዓ ተኺለ ይመፅእ። መፅየ 525 ክቕይሩና ንሕና ንደንከል ንኸይድ። ክፍለ ሰራዊት 52 ፎሮ ንኣቱ፣ ኣብ ፎሮ ነዊሕ ንገብር መርከብ ሰላም ስርዓት ዝመፀና ማለት እዩ። ፊሊጶስ እዩ ነይሩ ኣጋጣሚ ሽዑ። ጀነራል ፊሊጶስ ወልደ ዮሃንስ። ናይታ ክፍለ ሰራዊት። ናይታ ክፍለ ሰራዊት። እንታይ እያ ነይራ እታ ክፍለ ሰራዊት ሽዑ? 52። 52። ንደንከል ንኸይድ ኣሎ። ኣብዚኣ ስዋ ንገብር። ህዝቢ ዓፋር፣ ህዝቢ ብምሉእ ናይ እዚ ፎሮ ዓዲምናዮ። ኣብቲ ግራብ ዘሎ ርኢኻ ኣለኻ፣ ንዓሰብ ክትከይድ ከለኻ ኣብኡ መዓስከርና ነይሩ። ኣብኡ ስሙ ድሙድሙ ስዋ ተገይሩ ገለ መለታት ሽዑ ኣብኡ ምሳና ኣብዑር ተሓሪዶም ገለ መታት ገለ መርከብ ትመፀና፣ ማርቸደስ መፅየን ፅዒነናና ንኸይድ ብሰላም መርከብ ጌርና ዓሰብ ንኣቱ። ካብ ዓሰብ ኣፋም ክሊማ ቦጠሉና ማለት እዩ። ኣብ ፈሻ ተኣሃዱ ባዳ ነይረና 45 ገለ መለ ገለ ፋሕ ለለ ንኸውን። ከምኡ እንዳበልና ብኣፋምቦ ጌርና ብክሊማ ቤሉል ነዊሕ ከም መዓስከር ንሕዞ ክሊማ ክልተ ወቕቲ እዩ ዘሎ ሕጂ፣ ናይ ኣዲስ ኣበባን ናይ ኤርትራን። ዛሕሊ እያ፣ ኮቦርታ ኢኻ ትኽደን፣ ማያ ክጥዕም ማለት እዩ። ሽዑ ብረት ምውራድ ናይ ዓፋር ኮይኑ፣ ቀስ እናበልካ እንዳወደቕካ። ዕጡቓት ምጸላእ ዝነበሩ፣ ምጸላእ ዝነበሩ። ምሊሻ። ኣነ ንስኻ ማይ ክንወርድ ተኾይና፣ ንስኻ ጀሪካን ትሕዝ፣ ኣነ ካላሽን እሕዝ። ከምኡ እዩ ነይሩ እቲ ስራሕ ሽዑ። ብሬኖም ኣብዚ ገቲሮም ጸጥ ኣቢሎም ኣጣል ኣስትዩ ገለ መለ። ከይትንክፎ ሓንቲ ከይትብሎም እዩ ተባሂሉ። እንዳወደበ፣ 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 እንዳወደበ ግን ብረቶም ከም ዝወርዱ ገይሮም ረሓ ኮይኑ ጢዖ ከቢድ ብረት 5.2 ዝበሃል ከቢድ ብረት ናህና ቆም ስለ ዝነበረ ኣነ ጋንታ ሒዘ ሽዑ፣ ጋንታ ሒዘ ናብዚ ከቢድ ብረት እኸይድ ማለት እዩ። ከቢድ ብረት ኣብኣ ይቐውም፣ ሞርታር ኣለዎ፣ 120 ብረት ኣለዎ፣ ረሽራሽ ኣለዎ፣ ገለ መለ። ኣብ ዓዳይሎ ዝበሃል ቦታ ነዊሕ ምስ ገበርና፣ ድዑ መዛምተይ ዝነበረት ሳባ ተኽላይ ትበሃል ጥንሲ ትሕዝ እሞኒ፣ ኣነ ንመርዓ ይጽዋዕ ነስመራ። 93 ተመርዕየ፣ እዛ ኣርማና ትበሃል ጓለይ ኖርወይ ዘላ ዝወለድኩዋ፣ ብሓጎ ኮይነ ወሊዳ ኣላ ጓለይ ሕጂ። እታ ቀዳመይቲ መርዓ ግን ብስንክልና ተገዳዲፍኩም ነው። ተጋዳዲፍና፣ ብስምምዕ ተጋዳዲፍና፣ ብቤሎ ዝተመርዓኹ ተጋዳላይ ኣነ ተበልኩ ሽዑስ፣ 93 ብቤሎ ተመርዕየ። ቤሎ ጌርካ። ፋዘረይ ከዓ ተጋዳላይ ስለ ዝነበረ፣ ኣውቲስታ ማርቸዲስ እዩ ነይሩ፣ ብሓደጋ መኪና እዩ ተሰዊኡ። መጓዓዝያ ናይ ዘን ቀያሕቲ ኣውቶቡስ ናይ ቴክኒክ ነይሩ። እምባገርሆ ኢሉ እናመፀ ይፈልጠኒ። ቀዳማይ መስመር እምባገርሆ ሓደጋ መኪና ተሰዊኡ ኣቦይ። ኣብቲ ግዜ እቲ ፅቡቕ ህይወት ነይሩ ማለት እዩ። ንሕና ወሊደ፣ ኣጋጣሚ ጓለይ ኣባሓጎ ኮይና ከማን ኖርወይ ትቕመጥ ኣላ ክብል ብምባለ። ክንደይ ቆልዑ ወሊድካ? ሓሊፍና። ሰለስተ ወሊደ ኣለኹ ሕጂ። ሰለስተ። እወ። ክልተ ናብኡ ደሎ፣ ሓደ ከዓ ኣብዚ ዘሎ ማለት እዩ። ሓደ ከዓ ንእሽተይ። እወ፣ ንእሽተይ። ሳልሳይ ግዜ እውን ተመርዒኻ ኢኻ መስለኒ። ልክዕ። ስለዚ እዚ ንእሽተይ ካብኡ እዩ ማለት እዩ። ልክዕ። ክልቲኦም ደቅኻ ደገ ኣለዉ? ደገ ኣለዉ። ድሕሪኡ ህይወትካ፣ ብፍላይ ድሕሪ ናጽነትካ፣ ድሕሪ ቁሩብ ዓመታት ዕረፍቲ፣ ብፍላይ ሰላም ማለት እየ። ኣብ ሰላም ግዜ ን7 ዓመት፣ ድሕሪኡ ኲናት እውን ተላዒሉ እዩ። ተላዒሉ። ከቢድ ኲናት ናይ ወያነ እሞ። ልክዕ። ተሳትፎ ነይርካ ዶ? እወ። ተሳትፎ ነይርኒ። ተሳትፎ ክነብረኖ እንከሎ፣ ልክዕ ወያነ ምስ ጀመረ፣ እዞም ሓሙሽተ ድዮም ሽዱሽተ ኣባላት ክረዳድኡ ኢሎም ዝኣተዉ፣ መዓል ገሬ፣ ገሬ ወዲ ጋንታ እዩ፣ ወዲ መስርዕ እዩ። ማእከላት ጋንታ ክረዳድኦም ኢሉ ዝኣተወ። ካብቶም መጀመርያ ካብቶም መጀመርታ ክረዳድኡ ኢሎም ዝኣተዉ ዝተቐትሉ። እዚ ሰሚዕናዮ፣ እቲ ጉዳይ። ኲናት ናይ ባድመ ዛዚሙ፣ ቁሩብ ባድመ ዝተቆጻጸሮም ኣባላትና ኣለዉ። ኩሉ ተጋዳላይ ጥይሱን ገለመሊኡን ንኽኸይድ ኣብ ቸቸሮን ገለን ተኣኪቡ። ሰሎሙን ዕውር ዝበሃል ኣማሓዳሪ ማይ ተመናይ ነይሩ ሽዑ፣ ተራራ ኣብዚ ክትሕግዘና ናበይ ትኸይድ ኣለኻ ኢሉኒ። ጎበዝ ተሻሞ ትብል ካሴት ሽዑ ወፅያ። ዝኾነት ኣውቶቡስ ጎበዝ ተሻሞ ደላታ ኢኻ ትስቀል። ተሰቒልና ሰንዓፈ ኣቲና። ዋ፣ ቅድሚኡ ወፅያ ነይራ ወ። ሰንዓፈ ኣቲና። ኣብ ሰንዓፈ ውጪ ድቕበለና። ኣሰይ፣ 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 ኣሰይ ዝበለሉ ሰዓት። ሙሉእ ተጋዳላይ እዩ። ግንባር ዛላምበሳ ኣሎ ሓንቲ ኲናት የለን። ሊሎ፣ እዘን ሊሎ ዝብላ መካይን ቴንዳ ዝተሰቕላ ንባድመ ገጸን ዝጓዓዛ ነይረን። ሓሙሽተ ደቂ ኣስመራ ኢና ኩላና፣ በዓል ኮሮሪ ዝበሃሉ፣ ኣነ፣ ገለ መለ ገለ፣ ኣብዘን ሊሎ ድብዘን ኢልና ኣብ ባድመ ንኣቱ። ኣብ ባድመ መን ረኸበና? ሓኔታ ይቕበለና። ሓኔታ ይረኸበና፣ ኣዎ፣ ጽቡቕ ገለምታት። እሞ ሕጂ 2001 ዝበሃል ኣሃዱ ቆም ስለ ዘሎ፣ ናብ 2001 ክትኣትዉ ኢኹም፣ ጥዩሳት ተጋደልትን ተጋደልትን። ጥዩስ ዲኻ ነይርካ ሽዑ? ተጣይሸ ነይረ ሽዑ። ክትኣትዉ ኢኹም ይብለና። ሕራይ ኢልና ንኣቱ። ኣብ ከቢድ ብረት፣ ኣጋር ከቢድ ብረት ና 2001 ኣብ ሳንድሮ ይኣቱ። ቦታ ስእነለይ፣ ሽሮ በልዕ ምስኦም ገለ ዝማርኹ ናይ ትግራይ ገለ መለ፣ ባድመ ውዒለ መጽእ ገለ መለታት። ኣጋጣሚ ሽዑ ምስ ወዲ መኮንን ወዲ ኣስመራ ዝበሃል ምስኡ ካልኣይ ገይሮም ኣእትዉኒ። ጾሮና። ከም ምንታይ ኮንካ ትኣቱላ? ከም ካልኣይ ማእከልነት ሓይሊ ኮይነ ኣቱ። ጾሮና መጽእ። ክሳድ ዒቃ ንመጽእ ካብ ባድመ። ኣብ ክሳድ ዒቃ ነዊሕ ንገብር። ክሳድ ዒቃ ከቢድ ብረት ኢና፣ ሓይልታት ተቆኒና ኣለዋ ገለመታት። ካብ ክሳድ ዒቃ ንጾሮና ንመጽእ። ኣብ ጾሮና ነዊሕ ጌርና ሰብዖ፣ ዓዲ ኩቱ፣ ገለ ዝበሃል ከም ድፋዕ ንሕዞ ማለት እዩ። ኣብ ኩዶ ወይባ ትበሃል ቦታ ኣብኣ ነይረ ኣነ። ኣጋር ከቢድ ብረት። ካልኣይ ወራር ጀሚሩ። ንእግሪ መኸል። ኣብ እግሪ መኸል እረባረብ። ርእሰይ ኣብዚኣ ይሃርም ንእሽተይ። ኣብ እግሪ መኸል? ኣብ እግሪ መኸል። ኣብ ሓሊበት ከዓ ውፅኣት ኣስኪጆ ማለት እዩ። በዚ ጌርና ንነብር፣ ንነብር። ደሓር ኣብ 2001 ዲኻ ዘለኻ ሽዑ? 2001። ከቢድ ብረት 52 ዝበሃል 120 ብረት ከዓ ይቐውም፣ ሓድሽ። ኣብዛ ከዓ ወፅእ። ነዚ ከቢድ ብረት ክነቐውም። ናበይ ወፅእ? ፎርቶ ናይ ሰንዓፈ። ኣብኡ ኢና ንቐውም። ዛላምበሳ ዓርድ። መዓል ሰብዖ ዝበሃል ቦታ፣ መዓል እንታይ ኢኻ ትብሎ? እዚ መለኩሰይቶ ዝበሃል ቦታ ከም ዕርዲ፣ መዓል ሕጸት ዝበሃል ቤተክርስትያን፣ እዚ ከም መእዘዚና ኣብ ዛላምበሳ ኣብ ውሽጢ እቲ ዓዲ ንዓዲግራት ክትከይድ ከለኻ ከዓ ሓሙሽተ ብረት ሒዝካ ኣብኣ ዓርድ። ሳልሳይ ወራር ክጅምር ከሎ፣ ልክዕ ብረትኩም ማይ ረብርቡሉ፣ ጸላኢ ወጋሕታ ወይ ብጽርግያ ወይ ብጸጋምኩም ከፍርስ እዩ ዝብል መልእኽቲ ትመጽእ። ብረትና ኣንፈቱ ኣትሒዝና፣ ኣውሊዕ፣ ሰራው፣ ገለ ገለ ኢና ኣትሒዝና ኣሲርናዮ ዝነበርና እቲ ብረት። ንሕና ብዝሓሰብናዮ ዘይኮነ፣ ንሕና ብዝሓሰብናዮ ዘይኮነ፣ ብመለኽሰይቶ ኲናት ይጅምር፣ ሰብር። ብጽርግያ ናጻ ኾን፣ ብረትና ጠውዮ። ጠዊና፣ 12 እዮም ነይሮም ናይ ወደጎል። ልክዕ ኣብ ማእኸለን እንዳእተና ከዓ እቲ ስራሕ ሰሪሕናዮ። ምሸት ሓይልታትና ኩለን ምስ ወጻ፣ ኢነትረ ፈናን ኣጥፊኣ መጽያ፣ ብረትና ጸንጸና ኣቢልና እግርና ጉዕዞ ንገብር። ናይ 25 ኪሎ ሜትር ምፍንታት ማለት እዩ። ዓቀብ ሰላም ናይ ምእታው። ኣበይ ንመጽእ? ዝባን ኣዋሊዕ። መእዘዚ ናይ ውጩ ዝነበረ። ኣብ ዝባን ኣዋሊዕ ንኣስሮ እቲ ብረት። ብፎርቶ ገይረን፣ ማይ ጫዕዳ ገይረን፣ ትኽ ኢለን ንሰንዓፈ እንዳመጻ ከለዋ፣ ያላ ብረት ጀምሮ ተባሂሉ፣ ጎልጎል ማይ ጫዕዳ ሬሳ ብሬሳ ንገብሮ። ናይ መዓል ስርሓ ማለት እዩ። ምዝላቕ ከኣ ንምሸታ ትኸውን። ቅድሚኣ ግን ጃንጥላ ብድሕሬና እቲ መቓይሕ ዝበሃል ጎላጉል መንጎ ሰንዓፈ ዘሎ ሓሰር ዝመልአ ሰብ፣ ሓሰር ዝመልአ ሰብ ጃንጥላ ጌራ ሰዲዳትልና ንምድህላል ጸላኢ ማለት እዩ። ራራ ራራ ዶሽካ ናይ ሸቤት ነይርና ሓፍ ኣይብልኒ። ቁሊሕ ተበልናስ ጃንጥላ ፈለል እንዳንወርድ ብድሕሪና። ኣላጠልካ ተጓየ ዶሽኮ ተሰኪምካ ሞርታራት ገዲፍካ ትኸይድ ብረት ተኺልና ከም ዝተገናዝ ግደፍ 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 ተበልካስ ከምዚ እዩ። ብሰዓታት ትኮስ ብረት ከይህልዎ ተጠንቀቑ ብሉና። እናቐረብና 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 ተራእና ጃንጥላ ሽዑ ገመድ ንጋንታኻ ንሓይልኻ ገለ ምቅድዳም እዩ። ጥቕላል ተቐዳደም ኮይኑ ሽዑ ተረኣናዮ እቲ ሲ ኮምብላሴን ዝገበረ ሰብ ድመስል። እዚ ስልቲ ናይ ኣሜሪካ እዩ። መርወያ ንበይና ሓንጉሎም ክሓስቦ። ተረዲኻኒ? ንምንታይ ንምግባር እዩ ሕጂ እዚ? ንምድህላል። እሶም ክደፍኡ ክመፁ፣ ንሕና ከዓ ከነንሳሕብ። ድፋዕ ኣትዩሎ ኢልካስ ድፋዕ ከተንሳሕብ ንማለት እዩ። ልክዕ እሳ እያ ተሰሪሓ። እዚኣ ጌርና ንምሸቱ ሽዑ ምዝላቕ ኮይና ኣበይ ንመፅእ? ኣብ ከስከሰ ዝበሃል። ከስከሰ ኩሉ ሓይልታት ፋሕ ይብል። ኣብኡ ምርብራብ ይኸውን። ሰንዓፈ ክኣትዋ ጅምራ፣ እንዳ ቢላቶ ሆቴል ብኸቢድ ብረትና ጌርና ንከዘራስያ ምስ ኣተዋ ንደፍነን መስጊድ ኣተዋ ጣዕ ነብለን። ባርሞሞና፣ እቲ እንዳ ኤሪቴል ናህና ገለመለ TNT ገይረን ከፍርስኦ ኣብኡ እንዳእተና እቲ ቡምባና ኣስተኳሽ ናህና ኣምሓራ የማን ኣምሓራይ ዝበሃል ኣብታ መጠር ኣብታ ጎቦ ኣብኣ ተሪፉ ኣሎ። 50 የማን 50 ጸጋም እናበልና ንሕብር ኣብኣ እታ ስራሕ ጽቡቕ ንሰርሓ። ብየማንና ንጎቦ እምባሴራ ገጸን ኢድ ይባ። ኣብ እምባሴራ ሓያል ምርብራብ ይግበር። መብዛሕትኡ ተጋዳላይና ጸዲፉ ዝተሰውአ እዩ። ብጥይት ናይ ወያነ ዝተሰውአ ክንብሎ ንኽእል ንኸውን ውሑድ እዩ። እቲ ጎቦ ኣደይ ቅበጽኒ እዩ። ስለዚ እቲ ስራሕ ተሰሪሑ ኣብዚኣ ከም ቋሚ ዕርዲ ተታሒዙ ንሕና ከቢድ ብረት ስለ ዝኾንና ኣብ ኢግላ ዝበሃል ቦታ ኣብኡ ንኸውን ማለት እዩ። ሽዑ ማካይን ኢነትረታት ክኣትዋ ጀሚረን፣ ሓርጭ ዝጸዓና ንህዝቢ ረድኤት ገለ መለታት ገለ ገለ። ከምዚ እናበልካ እቲ ጉዕዞ ይቕጽል እሞ ኣነ ካብዚኣ ሽዑ እወጽእ። ዘፍ ኢሉ ኲናት ተወዲኡ ስራሕ ማለት እዩ። ተፋኒኻ? ተፋኒ ወጺአ። ተራራ ኣብዚ ዝሓለፈ ኣብ ምምጻእ ናጽነት ይኹን ኣብ ምዕቃብ ልኡላውነት ተሳቲፍካ ኢኻ ኩሉ እሞ እስከ መንእሰይ ኤርትራ ብፍላይ ካብዚ ዳሕረዋይ ከኣ ዋርሳይ እዩ ብብዝሒ ተሳቲፉ እሞ እስከ ከመይ ነይሩ ክልቲኡ ህይወት ንገረኒ። ኣብቲ ናይ ገድሊ ዝነበረ መንእሰይ ደሓር ከኣ ድሕሪ ናጽነት ከኣ ክልቲኡ ተሓዋዊሱ ዝነበረ መንእሰይ። እወ እቲ ዝበልኩኻ ኤፋር እቲ መሪሕነት እዩ በቃ እቲ መሪሕነት እቲ መትከል እዩ። እቲ እታ ዕትብቲ ትም ኢላ ትቕጽል። ንሕና ካብ ኣያታትና ወሪስና ናጽነት ኣምጺና። መጺኡ ከኣ እዚ ሓሳድ ጎረቤት ከኣ እዚ ሓሳድ ጎረቤት ካብ መጸ እዚ ወለዶ እዚ እቲ ሳዋ ትበሃል እንደሊ ትምስረት ወላ ሓንቲ ይምኾናን። ሳዋ መዲና ኤርትራ እንተበልናያ ምግናን ኣይኮነን። ምኽንያቱ ርእሲ ከተማ ናይ ሃገር እያ ሳዋ። ቀዳማይ ዙርያ ኢልና ኣለና፣ ስጋዕ 37 ዙር በፂሕና ኣለና። እዚ ወለዶ እዚ ደኣ እሞ መግለፂ ዘይብሉ ክገልፆ ከዓ ኣነ ዓቕሚ የብለይን። ግደፍ እንዳበልካዮ እሞ ኣይፋን ፈቲሑ ድድርቢ ሜላ ዝኽእል። ሓደስ ከም ዕላልሲ ተፀዛዛኒ ነይሩ። ኣነ እኳ ብሌካ ሌካ እየ ዓብየ፣ ኣነ እኳ ብኾኳ እየ ድማሰጉ ነይረ፣ ከምኡ እንዳበለ እዩ ድጨርቀልና ገለ መለታት። ኣብቲ ኲናት ምስ ረኣኽዎ ኸ? ብዙሕ ሜላ ናይ ኲናት ድፈጥር ሰብ። ብኽልተ ሸቃለይ እኳ ድሕሉ ነይረ ተራራ ሓወይ፣ ገለ። ከምኡ ምሸለካ ጭርቃን? እዋይ፣ ወይ ሻዕብያስ ዝገበርኩምና ገለ። ከምኡ እዩ ድብለኒ፣ ቀጻሊ ክዕለኒ ከሎ ገለ። ኣብቲ ኲናት ምስ ረኣኽዎ ኸ? ጅማቱ ይግተር። ብሽም ጓለይ እንዳበለስ ቡምባ ይእቱ። ብሽም ጓለይ እስከ 10 ዓጋመ ኢሉስ እትዋ ነዛ ቡምባ። ብሽም ክስቶ ወደይ እንዳበለ ይእቱ ቡምባ። እንዳተጫረቐ ዝስዋእ መንእሰይ እዚ። እንዳተጫረቐስ ዝስዋእ፣ ልክዕ ከምቲ ናይ ኣያታትና ዝወረስናዮ፣ እሱ ኸዓ ናይ ኣያታቱ ወሪሱ። እታ ዕትብቲ እያ ድብላ ኣነ፣ እታ ማህፀን ናይ ወላዲትሲ ንኸምኡ ኢላ መን እዩ ይበሃል እዚ ኢልካ? ዓብዱ ሽሙ። ተሰዊኡ? ተሰዊኡ። ኣበይ ይስዋእ? እግሪ መኸል። እግሪ መኸል። እታ ዕትብቲ እየ ድብላ ሕጂ ኣነ። ክንደይ ዙርያ እዩ? ራብዓይ። ራብዓይ ዙርያ። እታ ዕትብቲ እየ ዝብላ ኣነ። ሕጂ እታ ዕትብቲ ክብለካ ከለኹሲ፣ እታ ማህፀን ናይ ወላዲት፣ ኤርትራዊት ወላዲትሲ፣ ፍሊት እያ ክብላ ዝኽእል። ምኽንያቱ ንሊና ኣለና እኮ ጎረባብትና ሃገራት። ኲናት ሕዚ ገብራ፣ ገለ ገብራ፣ ገለ ገብራ። ንሕና ተሲእና እኳ ንግሆ ዕምበባ ገለ ኢና ንርኢ። ካልእ ሃገራት ግን ተሲእን ሬሳ እያ ንሪኣ። ሓቀይ? ንኺድ ጎረባብትና ብሙለን ማለት እየ። ኣብዚ ዓዲ ዘሎ ጸጋ፣ ኣብዚ ዓዲ ዘሎ ሰላም፣ ኣብዚ ዓዲ ዘሎ ጉዕዞ ደኣ እሞ፣ ወላ ሓንቲ መዳርግቲ ዘይብሉ ጸበባ እኮ ከምዚኣ እያ። ራህዋ ግን ገፊሕ እዩ። ጽባሕ እኮ ካልእ ኢና ክንከውን። ንሕና ኣሪግና ኣለና፣ እቲ ተወሊዱ ዘሎ ህፃን፣ ተወሊዶም ዘለዉ ቆልዑ እኳ እንታይ ዓይነት ህይወት እዮም ክሕልፉ? ንዕኦም ጥራይ ዝምልከት። እዚ ሓያል መሪሕነት እዚ ከኣኒ ሳልኡ ንሕና ደው ኢልና ንጓዓዝ ኣለና። ኣብ ምምጻእ ናጽነት ዝነበረ ጉዕዞ ናይ ቃልስኻ ተሪእናዮ፣ ዳርጋ ካብ ኲናት ኣየዕረፍካን። ልክዕ። ተዋጋእ ሰራዊት እውን ስለ ዝነበርካ፣ ክንደይ ግዜ ተሃሪምካ? ስንክልና ኣስዒብልካ ዶ? እወ፣ ዝተሃረምክዎ ጉዕዞ ልክዕ ኣነ ከምዚ እሾኽ ገለ ኢለ ዋላ ንኣዕሩኽተይ ሕጂ ክዛረቦም ከለኹ፣ ክላ እዚ ስልማት እሾኽ እንድዩ። ቀደም ግን ንሕና ምስ ቁስልና ንሃድም ኔርና ድፋዕ ኢለ የትዕሎም። ኣነ ሸውዓተ ጥይት ማህረምቲ ኣለኒ። ምስ ስክጅኡ ገለመን እዩ ተሓዊሱ ማለት እዩ። ሰለፈይ መስበርቲ ኣለኒ። ብሰለፈይ ኣትዩ ጥይት ኣብዚ ኮፍ ዝበለ። ቸስት መሰንገለ ብቕድመይ ኣትያ ክልተ መሰንገለ የብለይን፣ ሃህ ድበለይ መሰንገለይ። ናይ ርእሲ ማህረምቲ ናይ ወያኔ ገለ ኩሉ ተሓዋዊሱ ሸውዓተ በጺሐ። ዕድመይ ሙሉእ ከኣ ኣብ ሓይልታት ተደይ ኮይኑ ንክፍልታት ዝበሃል ጠሚተ ኣይፈልጥን። ሱር እንድዩ ክፍልታት ህዝባዊ ግንባር። ግን እቲ ኣጋጣሚ ንዓይ ዝጥምት ዝነበረ ታርጌትሲ ንሓይልታት ድሃርፎ ከኣ ስራሕ ስለ ዝኾነ ማለት እዩ። ሞያይ ስለ ዝኾነ ንሞያይ ኢለ ተሓሲቡ። ጭርቃን ኣሎ፣ ብልዒ ኣሎ፣ ጽጋብ ኣሎ፣ ታሕጓስ ኣሎ፣ ኩሉ ኣሎ። ትቃለስ ኣብ መውዓሊኻ ኾንካ። ባህሊ ከኣ ስለ ዝነበርኩ፣ ናይ በጠሎኒ ሓይሊ ኸውን ስለ ዝነበርኩ፣ ኩሉ ሽዑ መንፈሰይሲ ሙሉእ እዩ፣ ሕጉስ። ኲናት እንድሕር ኮይኑ ትሕጎስ። ደቂስካ እንድሕር ቀኒኻ ትሓርቕ። ሕጂ እንታይ እዚ መትከል፣ እታ ዝበልኩኻ፣ እታ ደጋጊመ ዝዛረበላ መትከል እዩ እዚ። ንዓና ሓያል መሪሕነት፣ ሓያል ኣወዳድባ፣ መራሕ መስርዕ። ኤፍሬም መራሕ መስርዕ ኣለኻ ትበሃል። ምስጢር ተጸዊዕኻ መራሕ መስርዕ፣ እዚኣ መራሕ መስርዕኩም ኤፍሬም ኣሎ ትበሃል። ናይቲ ዝነበረ ልክዕ ኢኻ ትወርስ። እንተ ተሰዊኡ ድዩ፣ እንተ ብገለ ኣጋጣሚ ተቐይሩ ድዩ፣ እንተ ገለ ኮይኑ። እታ መስርዕ ክትትካእ ከለኻ፣ ንሳ ትትክእ። መራሕቲ ጋንታ፣ መራሕቲ መስርዕ ተሰዊኦም ሬድዮ ሒዞም ዘዋግኡ ብጾት እኮ ኣለዉ። ኣብ ታሪኽ ናይ መኮንን ዕንዳይ ሬጋለ ዝብለካስ ናይ 84 ታባ ደሓነት ቅድሚ ተኽሊጥ እንዳ 80 ምስ ኣፍረስኦም ሩባ ሽንግር ዝበሃል ረዳት ንሕና ኢና ከይድናዮም 51። መራሕ ጋንቱ ሕማቕ መጓእቲ ስለ ዝተወገ ነዛ ሬድዮ ሒዙ ተራእዩ መድፋዕጂ ነዛ ሬድዮ ሒዙ ግን ነዛ ጋንታ ክኣልያ ውዒሉ። ልክዕ ከዓ ተዓዊትላ እታ ስራሕ። ምስ በዓል ደምዛዛ እንዳተራኸበ ደምዛዛ ኣዛዚ ክፍለ ሰራዊት ኣሎ ሕጂ። ተረዲኣኒ ኣለኻ? ማሽን ጋን ፈቲሐን ክወስዳ ኣብ መዓል ሰላሕታ ወራር። እዋ፣ ማሽን ጋንና ክትውሰድ ተባሂሉ ከረጺት ቡምባ ሒዞም ኣትዮም ማሽን ጋኖም ከምዚ ገይረን ከቃንያ ክትኩሳስ ቡምባ ይፋን ደርብዮም ድፍን ድፍን ኣቢሎም ማሽን ጋን ጠውዮም ዝተኮሱ ብጾት እኳ እዮም። እዚ ወለዶ እዚ ከዓ ልክዕ ናቱ ይወርስ። ምኽንያቱ እቲ መበቆል፣ እቲ ማህፀን ንብሎ ንኽእል፣ እቲ መበቆል፣ እቲ ሓመድ ንብሎ ንኽእል ናይ ኤርትራ ንኸምኡ ንትብዓት ንኽገብር እየ በሃላይ ከምዚ ስለ ዝኾነ ወላ ሓንቲ መግለጺስ የብሉን እቲ ወለዶ ክብል እደሊ ኣነ። እቲ ዙር ብምሉኡ እቲ ዝግበር ገይሩ እዩ። እንተኸደ ዓዱ ከመሓይሽ፣ ስድርኡ ክኣሊ። ስለምንታይ ወይ ክርስቶስ ከምዚ ነይሩስ ከይዱ እኳ እዩ። ኣበይ ኣሎ? ኣዲስ ኣበባ ኣሎ፣ ኖርወይ ኣሎ ብሉኻ። ጽቡቕ። ህይወቱ ክመርሕ ከይዱ። 200 ከፊሉ ከዓ ሃገር ይብል። ንሕና ንጸልእ፣ ካብዚ ወጺኻ ነዚ ባጎምበር ዘይትፈልጦ ክተካሻምሾ። ነዚ ባጎምበር ዘይፈልጦ የካሻምሽዎ። ከምዚ፣ ከምዚ፣ ከምዚ ገለ ገለ ብሉ። ብርጌድ ንሓመዱ ዶ ሽንጫር ዝበሃሉ እንታይ እዮም? በየን እዮም በቂሎም እንደ ብርጌድ ንኸብዶም እያ ንኽብሎም ዝኽእል። ትርዳእ ኣለኻ? ሰብኣይ እኳ ፊት ንፊት መጺኡ ንመሰሉ ሓትት። ፊት ንፊት መጺኡ ንመሰሉ ይካታዕ። ኣብ ድሕሪ መን ንብሎ ስግር ባሕሪ ኮንካ ሳተውጦ። እዚ ዘይወሓጠለይ መገዲ ስለ ዝኾነ ሎሚ ጽባሕ ድሕሪ ጽባሕ ህዝባዊ ግንባር። ትርዳእ ኣለኻ? እዚ ውድብ እዚ፣ እዚ መንግስቲ እዚ ከንበርክኽ ከም ዝኽእል 100 ካብ 100 ተኣምኖት ኣለና። እንተ ደይ መይተ ኣነ እዚ ህዝቢ ኤርትራ እዚ ኣብ ካልእ ደረጃ ከም ዝበጽሕ ጥራይ ድኣምን ኣነ። ብዙሓት ተጋደልቲ ንህይወት ናይ ገድሊ ይናፍቕዎ እዮም። ኣብ ገድልስ ዝብላዕ የብሉን። ጸጽቡቕስ ኣይትረኽቦን ኢኻ። ትገግና እዩ። ብዓይኒ ከብዲ ተሪኢኻዮ፣ ብዓይኒ ስተ ተሪኢኻዮ እውን ተመሳሳሊ፣ ብዓይኒ ምቾት ተሪኢኻዮ እውን ተመሳሳሊ። ጽባቐስ ኣይነበሮን። ግን ተጋዳላይ ጽባቐ ከም ዝፈጠረሉ እዮም ብዙሓት ተጋደልቲ ዝዛረቡ። ንዕኡ ኸኣ ይናፍቕዎ። ንስኻ ህይወት ገድሊ ትናፍቖ ዶ? ካብ መጠን ንላዕሊ እምበር። ቆሊፈካ፣ ካብ መጠን ንላዕሊ እየ ናፍቖ። ኣነ ህይወት ገድሊ እንድዒ ናጽነት ስለ ዝመጸት እንተ ደይ ኮይና እምበር፣ ሰሊ ኸኣ ስለ ዝፈለጥና እንተ ደይ ኮይኑ እምበር፣ ህይወት ገድሊ ደኣ እሞ፣ ዋ፣ ከመይ ጌርካ? ሓንቲ መንጸፍ ኣንጺፍካስ ንሓፍትኻ፣ ንብጸይትኻስ፣ መጋድልትኻስ ሓቒፍካያ ትሓድር። እቲ ካልእ ባህርያዊ ዝበሃል ገለስ ዘይንፈልጦ። እሳ ትቖምለካ፣ እሳ ትሰፍየልካ። ማዕሪኻ ኮይና ትትኩስ፣ ማዕሪኻ ኮይና ትዋጋእ። ኣደ፣ ቅድሜኻ ከይዳ ዓደስ ተብስል ገለመለ። ንዕላል ክኾነናስ፣ ዓደስ ርኢኻ ኣለኻ፣ እዛ ዓደስ ትመጸና፣ እቲ ሕጻብ ማያ ንቀዳደመላ ኢና። ንምንታይ ዝብል ለባም። ንጨጉሩ መሕጸቢ፣ ብሪቕሪቕሪቕ ነብሎ፣ ልክዕ ከም ሻምቦ እዩ። ትርዳእ ኣለኻ? ሎም መዓልቲ ሒዘ ኣለኹ ንኹስተ፣ ከምዚ ኢለኒ መንደፍ ገለ። ኣነ መጋባይ ተኾይነ፣ ኩስቶ ኣቐዲሙ ኤፍሬም ኢልካ እንተጸኒሕካ፣ ኣብ ሸሓነ ኣጽሪለ ይጽንሓልካ፣ ብኣ ትሕጸብ፣ ብሪቕሪቕሪቕ ድብል ጨጉርኻ። ምሽጣና፣ ዘይቲ ይልክዕ። እስካዕ ከምዚ እቲ ፍልስፍና ተሓሊፉ ህዝባዊ ግንባር። ሕጂ መርፈ ከይንብሎ መርፈ ኣይወግኡናን። ንዓና ዘእመኑና ኣብ ርእስና ዘእተዉና እታ መትከል። መን እያ ጀብሃ? መን እያ ገለ እኳ ኣይንፈልጥ ኢና። ብገጽ ንፈልጦም ከም ታሪኽ ንፈልጦም። ማሕታ ትበሃል መጽሓፍ ንምሃር፣ ፕሎቲን ትበሃል መጽሓፍ ንምሃር። ውሽጣዊ መጽሔትና ናይ ህዝባዊ ግንባር እዩ እዚ። ትርዳእ ኣለኻ? ፍጻሜታት ድብላ ጋዜጣታት ነይረን። ኣብኡ ተጻሒፉ ዝመጽእ። እሞ ብኸመይ ታይፒን እዮም ዝጽሕፍዎ ነይሮም? ኢደ ስርሓት ኢሉ ቆይሙ። በዚ እንዳተዋጋኸስ ኢደ ስርሓት ይቐውም። እንዳ DMK ይቐውም። እንዳ ባተሪ ቆይማ ነፋሪት ኣባላሽያታ። እንዳ ከኒና ኣብ ሳሕል ፈሪ። እንዳ ኤቪጅን ኣብ ሳሕል ፈሪ። ኩሉ ዘይፈሪ ዶ ነይሩ? ማንዲብል ተሃሪምካስ ናብ ላይንሽ ትኸይድ። ሰብ ገይራ ትምጻካ። ዓይንኻ ትህረም። ዶክተር ዘሰበለ ዓይኒ ሰብ ገይሩ ምጻካ። እንዳ 12 ቸስት ትስበር። ሃይለ ራሻን ወዲ ምሕጹንን ሰብ ገይሮም መልሱኻ። ኣውዶሚን ትህረም። ቸስት ትህረም፣ ሚካኤል ወዲ ነባራይ። እዞም ሓካይም እየ ዝገልጸልካ ዘለኹ። እዚኦም ሰብ ገይሮም መጹኻ። ቸስት ምስ ተሃረምኩ ኣነስ ጥርሙዝ በዚ እትዮምለይ ሓዲሮም። NGTV ኢና ንብሎ ኣብቲ ሰዓት እቲ፣ በዚ ቱቦ ኣትያ ከምዚ ኢላ በዚ ትቕልቀል። እታ NGTV በዚ መጽያ ገለመታት ኣብታ ጥርሙዝ ጠልጠል፣ እቲ ረሳሕ ኣብኡ ክፈስስ ሓድር ምልእቲ ለይቲ። ንግሆ ሓካይም መጺኦም ኣውጽእ ኣቢሎም ይኹዕዎ። ዝሽትት። ጽሩይ ትኸውን። ገዝኡ እትዮም ከምዚ ገይሮም ሓጽቡልካ። ኡይ ኢኻ ትብል፣ ቃንዛ ኣለዎ ገለመታት። መስበርቲ እግሪ ተሊካ ኸ? እንዳ ፍራስ ዝበሃል ትሕቲ ሃገር እንዳ ዜና ኣብኡ ነይሩ። መስበርቲ እግሪ ክትንቀሳቐስ ቁሩብ እንተጀሚርካ ኣብኡ ኢኻ ትኸይድ። መን ኣለዎ ኸ? እዚ ፊዚዮቴራፒ ዘሎ ሕጂ ወዲ ቡላ። የደቅሰካ ከምዚኣ ገይሩ ዓራት። ጸቕጣ፣ ደርዛ። ተደይ ጠሪጥካ ይገድፈካን እዩ ዝብለካ። ትጠርጥ። ዘፍ ትብል ካብ ቃንዛ። ወድና ጓልና ከምዚ ኢኻ ትስሕቕ ኢኻ። ኡይ እንዳበልካ ትስሕቕ። ሰብ ገይሮም ዕርዩኻ። ዋ እዚኦም ደኣ እሞ ተናፍቖም ጥራይ ደይኮነ? ስድራኻ እኳ ትባእስ ኢኻ እኳ ምስ ስድራኻ ከማን። መጺና እኳ ተባኢስና ኢና ምስ ስድራና፣ ተዓሪቕና፣ ከምዚ ትገብር ገለ ገለ። ምስ ተጋዳላይ ኣነ ወላ ሓንቲ እንድዒ ይናፍቕ፣ ትዘኻኸር ገለ መለታት ማሕበር ኣለና፣ ምሽ ማሕበራት ገድሊ። ከመይ ዲና ኣብኡ ንሰዓም ኣብ ዓመት? ከመይ ዲና ንነብዕ? ሓቂ እዚታት ስለ ዘሎ፣ ህይወት ገድሊ ደኣ እሞ ናጽነት ስለ ዘምጻና፣ ባንዴራ ስለ ዘምጻናያ፣ ሃገር ስለ ዘመዓራረናያ፣ ጋና ዝተረፈና ጉዳይ ስለ ዘሎ፣ እቶም ዘለና፣ እቶም ኣሪጎም፣ ሰንኪሎም፣ ተጎማጺጾም ዝኸዱ ዘለዉ፣ ኣብ ዘለዎ ወርቂ መንበሮም ኮፍ ክብሉ ምበልኩ። እቶም ንንቀሳቐስ ነስተንፍስ ሰባት በሊዕና ንዛረብ ንዕልል ንውዕል ግን ጋና ዝተርፈና ጉዳይ ስለ ዘሎ በዛ ሃገር እዚኣ ዝመጽእ በዛ ሃገር እዚኣ ዝወራዘ ቦታ የብሉን። ከም ኣነ ተራራ ማለት እዩ። ኣብ መንጎ ዕላል ላ እዛ ኣብዚ እንታይ ዳዳ እዛ ኣብነት ብልጭ ንብል እዛ ልጭ እንታይ ነገር ሰብር ውደ ብሉ ትግረ ሰብር ውደ ጽባሕ ንጎ 24 ሰዓት ቴሌቪዥን ጸሊእኻ ከም ትድቅስ ክትከውን ኢኻ ዝብሎም ኣዕሩኽቲ ኣለዉ። ልክዕ ከምቲ ዝበልኩ ከዓ ጠፊኡ ኮይኑ ልጅነት ለመጽእ ንግዝያዊ እዩ እቲ ሽግር። ሽግር ከምዚኣ ጸበባ ጸባብ እያ፣ ርህዋ ግን ገፊሕ። እሱ ስጋዕ ዝኾነ ሰዓት ግን ንሕና እቲ ምጽማም ዝበሃል ዝመሃረና ህዝባዊ ግንባር ተጸሚምና ክንጓዓዝ ጥራይ ኢና ዘለና። ብፍላይ እቶም ዘለና ተጋደልቲ ኸኣ ክነውርስ ንጓየ። እሞት ኣለዉ መቓብር ሓርበኛ መዓልታዊ ክልተ ሰለስተ ገለ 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 ሒዞሞ ታሪኽ ይቕበሩ። በዚ በይነይ ከይደ ብርብጂ ገይረ ታንኪ እንድሕር ኣቃጺለያስ ውጋንታና ዝገበርና ኢና ንብል ነርና። ሕጂ ግን ከምኡ የለን። ኣይኣምነሉን እየ ኣነ እዚ ስራሕ እዚ። ኣነ ሰሪሐ ስራሕ፣ ከምዚ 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 ኣጋጢሙ ነይሩ፣ ከምዚ ከምዚ ገይረ ክንብል ኣለና። ታሪኽ ሒዝናስ ንቕበር ኣለና ኩላትና ንምባል እዩ። ኣብዚኣ ሕጂ ዘምጻኻያ እዛ ታሪኽ ሒዝካ ምቕባር፣ ብዙሓት ተጋደልቲ ክንደይ ቅያ ዝፈጸሙ፣ ዳርጋ ኩሉ ተጋዳላይ ቅያ ዘይፈጸመ የለን የለን። እዩ። ኣብ ዓውዱ፣ ኣብ ክፍልታት ይኹን ከምዚ ክትብሎም ዝጸናሕካ ሓኻይም ዝሰርሕዎ ቅያ እዮም፣ ሰብ እዮም ሰሪሖም፣ ቅያታት እዮም ፈጺሞም። ልክዕ። ኣብቲ ዓውደ ውግእ ዝነበሩ ተተኮስቲ እውን ተመሳሳሊ። ካብቲ ሓደ ናይቲ ሓደ ክትፈልዮ እውን ኣይትኽእልን ኢኻ እቲ ቅያታት። ግን ነቲ ንኡስ ወለዶ ኸኣ ታሪኽ ክትነግር ከለኻ፣ እቲ ታሪኽ እዩ ጭብጢ ኮይኑ ወይ ሰነድ ኮይኑ ንዕኡ ተመክሮ ዝኾኖ ወይ መምሃሪ ዝኾኖ ነቲ ንእሽተይ ወለዶ እሞ፣ ኣብዚ ኣብ ምትሕልላፍ ግን ብዙሓት ተጋደልቲ ንፉዓት ኣይኮኑን፣ ኣይነግሩን እዮም። ምናልባት እውን ከምዚ ትብሎ ዝጸናሕካ ኣነ ምባል ቀደም ነይሩ። ሕጂ ግን ኣገዳስነቱ ርኡይ እዩ። ሕጂ ጥራሕ ዘይኮነስ ቅድሚ ዓሰርተታት ዓመታትሲ ርኡይ ምንባሩስ ርዱእ እዩ። ሕጂ ኸኣ ታሪኽ ምጽያቕ ከኣ መጺኡ ኣሎ ብጸላእቲ ብብዙሕ ነገራት ነቲ ኤርትራዊ ታሪኽ ንምድፋን እሞ፣ እዋእ፣ እንታይ ክትብሎ ትደሊ? ነቲ ታሪኽ ዝሰርሐ ተጋዳላይ፣ ብድሕሪኡ እውን ዋርሳይ ገዚፍ ታሪኽ እዩ ሰሪሑ፣ እሱ እውን ኣይዛረብን። ሕጂ ነዚኦምስ እንታይ ክትብሎም? ምኽንያቱ ታሪኽ ተነጊርካዮ እዩ መጽሓፍ ሰነድ ዝኸውን፣ ክዝንቶ ዝኽእል፣ ክውከሶ ዝኽእል ወለዶ ከኣ መወከሲ ዝኾኖ እሞ፣ ኣብዚ ተኲርካ እንታይ ክትብል ትኽእል? ብኣኣ ክንዛዝም። ልክዕ፣ ጽቡቕ ኣለኻ ኤፍሬም። ንሕና ተጋዳላይ ህዝባዊ ግንባር ታሪኽ ሰሪሑ፣ ባሕሪ እዩ፣ ውቅያኖስ እዩ ታሪኽ። ናይ ህዝቢ ኤርትራ ብሓፈሻ ሲ ውቅያኖስ እዩ። ከምዚ ክተልዕሎ ወይ ክትቕንጭሎ ገለምታት ኣይኮነን። ከም ኣብነት መበገሲ ክትኮነናስ፣ ኣብዛ ናይ ዙር ኤርትራ ዝነበረትላ ሰዓት ካብ ኣሜሪካ ዝመጻ ክልተ ኣዋልድ፣ እዛ ባንዴራ እንዳሰቐሉ ተጋደልቲ ነጊሮም ማልያ ዘላ፣ ኣብ ሞባይላስ ከምዚ ኢላ ጥቓይ ትርኢ። ኣሽማት ኣለዎ ገለ መለታት። እዝስ ወያነስ እዚ ከምዚ እኮ እዮም ዝብሉ ገለ መለታት። ወያነስ ከምዚ ገይራ ኣውፂኦም፣ እዚኦምስ ናህና እዮም ገለ ብሉ ገለ ገለ ኢላኒ። እንታይ ኢልኪ ኢልያ። ከምዚ ከምዚ እምባእ ኣይትጋገዪ። ከምኡ ብሉ ወያነ፣ ኣነ ኣበይ ትቕመጥ ኢልያ። ኣብ ዲሲ ቅመጥ ትብለኒ። እዋእ፣ መን ሽምኪ ሮዛ? በሊ ሓቀኛ ታሪኽ ክነግረኪ ኢልያ። ነዛ ስእሊ እዚኣ ዝሰኣላ ብህይወት ኣሎ። ኣ? ትብል። ብህይወት። ሞባይል ክለወሰልዲ? ኣላ። ንፍረሚናጦስ ደዊለሉ። ኣብ ኣፍታ ኢምፖሮ ኮፍ ኢለ። ባኞ ገብር ኣሎ ተራራ ሓወይ ይብለኒ፣ ዓርከይ እዩ። በል ምጻእ ኣጋይሽ ኣለዎ፣ ኣፍታ ኢምፖሮ ኣለና። ቱቱ ገይሩ ትኺል መጺኒ። ፍረ፣ ሰላም በለን እዚአን ከምዚኣን ከምዚኣን። እቲ ሓቀኛ ታሪኽ ናይዛ ስእሊ ንገረን። ኣነ ቅድሚ ገሊጸለን ጸኒሐ። እዚኦም እንዳ 35 ኣሃዱ ድሕሪ መስመር ዝነበሩ እዮም። ተዓላሞ ሒዞም እዮም ወሪዶም ንሳሕል። ቅርጾም መልክዖም ወንደፎም ግን ምስ ረኣዮም ግን፣ እዛ ቦታ ትሪኣ ኣለኽን፣ እዛ መሬት ረጊጾማ ዘሎ ዓራሪብ እያ፣ ምውፋር እያ ኢለየን። ናብዚ ክትጥወ ከለኻ ንሕክምና ትኣቱ፣ ናብዚ ክትከይድ ከለኻ መራኸቢታት፣ ምልክት ዝነበሮ ናይ ውድብ። እዚኣ ምውፋር መበገሲት፣ እዚኣ ልክዕ ከምዚኣ እያ እታ ስእሊ። ስውኣት ኣለዎም፣ ክህሉ ከዓ ክህልዎም ይኽእል እዩ። እቲ ሓቀኛ ታሪኽ ግን ገልጸልክን እዩ። ሰብ ገለን ኣዋልድ ፈጥፈጥ እብላ። ፍረ መጺኡ ኮፍ ኢሉ ሰላም ሰላም እብለን ገላንታት። እቲ ሓቀኛ ታሪኽ ናይዛ ስእሊ ንገረን ፍረ ብሎ። ብህይወት ኣሎ ፍረሚናጦስ። ገጽ ንገጽ ኣብ ጠጠው ኢልና ብሓንሳእ ክትረኽቦ። ክገርመካ እዩ። ሰላም ኢልወን ገለምታት ናይዛ ስእሊ ጉዳይ ሲ ዝሓውና ብኸመይ መፂና፣ ኣምላኽ ድዩ ሰዲድልና ገለገለ ኢለን ይጅምርኦ። እወ እዚኣ ኣነ ክብል ስለ ዘይደለኹ እየ። እታ ኣነ ትብል ቋንቋ እያ ትርዳእ ኣላ። እዛ ስእሊ እዚኣ ልክዕ ልክዕ ኣብ ክንዲዚ ዓመተ ምህረት ዓጢልያን ከይዳ ተዓዊታ ኢልወን። ኣነ ስኢለያ እታ ስእሊ። ልክዕ ከዓ ሓቂ እዩ። እሱ ፍረሚናጦስ ስኢልዋ። ዓጢልያን ከይዳ ከዓ ተዓዊታ እያ እታ ስእሊ። እዝን ከምዝን ከምዝን እዩ፣ እዚ ክስቶ በሃል፣ እዚ ክስቶ። ሞባይል ወሲደን ሰለስተ ግዜ ሓንቲ መዓልቲ 100 ዶላር ሰዲዳትለይ። ክትኣምን ክትክሕድ፣ ንዕኡ እውን ሰዲደናሉ። ትርዳእ ኣለኻ? ከም ሓፍትና ኮይና ሞባይላ፣ ሽማ ገለ ሞባይላ ኣብ ሞባይለይ ኣሎ። ሚስ ኮል ግበረለይ ጥራይ እያ ትብለኒ። ከምዚ ተጋዳላይ ከም ዝበልካዮ ክገልጽ ኣይደልን ንብሎ ዘለና፣ ግለጾ ኢለ ኣነ ስጉምቲ ስለ ዝወሰድኩሉ እዩ። ፍረ ሕጂ ከምቲ ትሪኦ ዘረባ ኣይዛረብን እዩ፣ ከምቲ ተዛሪብዎም ግን ሽዑ ንብዓት ቆጺረን ጀረብረብረብረብ ኣቢለን ከይደን ኣለናልኪ.com ትብል ኣላ ድያ? ነቲ ኣቦ ወንበር ገለስ ነጊረንኦ፣ እሱ ደዊሉለይ። እንታይ እዋን ከርኪብኩሉ እዚ ጉዳይ መንደፍ ገለገለ ኢልኒ ኢላ። ቴሌፎን ሂባቶ፣ ክድውለልካ ከም ዝኣመሰለ ርኸቦ ኢላቶ፣ መን እያ ትብል? ኣሮን ዶ ወለ ገለ ኢላትኒ። ሰላም፣ ሰላም፣ እንታይ ናይ ኣሜሪካ ወፅእ፣ ሄሎ፣ ንቁስ። መን፣ ኣነ ኣሮን ድዩ ገለ ኢልኒ። ተራራ፣ እወ ተራራ። ስምዓኒ ኢልኒ። ንዓና እቲ ሓቂ ምስሊ ከምዚ ጌርኩምልና ስለ ዘለኹም፣ ካብ መጠን ላዕሊ ኢና ተሓጒስና ዘለና። ንሕና በዚ እልፊ እሪራይን ገለ መለታትን ገለን ከምዚ ገይሮም ከዓ ኣብ ኢንተርኔትን ገለን ከም ዘርጊሖሞ ነይሮም ገለ ብለኒ። እንተ ኢንተርኔት ኣነ ፋራ እየ ኢለዮ፣ ኣይክእልኒ እየ ኢለዮ። እታ ሞባይለይ ከማን እዚ ኢሽኪዱ በሃላ ከምኣ እያ። ደሓን ሞባይል ዶ ክሰደልካ እየ ገለ ገለ ኢልኒ። ኢሽኪዱ በሃላ ኢንተርኔት ኣይኣቱን እየ፣ ግን እቲ ሓቀኛ ታሪኽ ከለኹ ኣነ ስለምንታይ ታሪኸይ ይድፈን? ገለ ኢለ ኣስሒቐዮ፣ ቴንኪ፣ ቴንኪ ተባሃሂልና ምስኡ። ሕጂ ኸዓ ተጋዳላይ ህዝባዊ ግንባር ይኣርግ ኣሎ፣ እመውት ኣሎ፣ መዓልታዊ። ትርዳእ ኣለኻ? ቅያ ፈጺሙ እዩ፣ ታሪኽ ፈጺሙ እዩ፣ ሰሪሑ እዩ። ኣብ ባሕሪ ተዋሒጡ ተተኺሱ እዩ። ፍርቂ ነብሱ ጨው ተዋሒጡ ተተኺሱ እዩ። ኣብ በዓቲ ኮይኑ ፍርቂ ነብሱ ተሃሪሙ ከሎ ተተኺሱ እዩ። ነብሱ ድሒኑ እዩ፣ ወላ እታ ዝነበራ ኲናት ኣድሒኑ እዩ። ስለምንታይ ደይገልጹ እንድሕር ኢልካኒ ግን፣ እታ ኣነ ትብል ቋንቋ ኣይነበረትን ኣባና፣ ሕጂ ግን ኣነ እንዳበልና ንጓዓዝ። ትሰምዓኒ ዘለኻ ተጋዳላይ ህዝባዊ ግንባር፣ ናይ ሽዑ ተጋዳላይ፣ ናይ ሕጂ ዘለኻ፣ ሲቪል ኮንካ ትመርሕ ዘለኻ፣ እዚ ሕቶ እዚ ክመጸካ ከሎ መልስ ጥራይ ክብሎ ዝኽእል ኣነ። ዝሰራሕካዮ ስራሕ፣ ዝገበርካዮ ግበር። ናጽነት ኣምጺና እኮ ኢና። ናጽነት ስጋዕ ዘምጻና ሰዓት ግን ስለምንታይ ታሪኽና ጎረባብትና የባላሽዎ? ናይ መዓል ክሪንዳ ስእሊ ኣምጺኦም ናትና እየን ኢሎመን። ቡሞ እናደርበየት ከላ ጓል ኣብ ድፋዕ ከምዚ ኢላ ናትና ኢሎም ናቶም መጽሔት ገለታት ኣውጺኦማ። ዘይከውን። ከመይ ኢሉ ክኸውን? እድርበሽ እዩ ኣብ ከሊ። ንሕና ናትና ክንብል ከለና ኣሃዱታት ልክዕ መሳሰሊ። ንኣብነት እታ ጓል ተሓዚላ ትወፅእ እለካ ነይረ። ናይ ግንባር ደቂ ኣምሓራ ከለና ናይ ቀዳመይቲ ፈተና ናይ ማይ ዕዳጋ እያ እሳ። ማይ ዕዳጋ ኣብ ሕክምና ኣብቲ ዓዲ በፂሕና ዝተመለስና ኣላ። ዓዲ ንፋስ፣ ገለ መለ ገለ፣ መዓል ጉራዕ ገለ ተሪርና፣ ፀላኢ ማልያ ዘይብሉ ምፅኡ ገለ። እታ ጓል ዓዲ ዃላ እያ ትቕመጥ ነይራ፣ ሕጂ ብሕማም ትሰው እያ። እታ ትግረ ተሓዚላ ትወፅእ ደማ ጠልቅያ ግን ኣጓዱ ክሪ ኣላ። ክትረኽባ ትኽእል ኢኻ፣ ሒዘካ ክኸይድ እኽእል እየ ኣነ። ካልእ ኣሃዱ ግን ናትና ኣሃዱ ገለ ኢላ ሓንቲ ጓል ኣምፂኣታ ነይራ ምስሊ ከሲስና ገለመታት እቕረ ኢሎም ከማን ንበዓል ይስሐቅ መሓሪ ገለመለታት መሊስናያ። ፖስተርናስ ምሳና ኣላ። ናይ ጎላጉል መጥቃዕቲ ንሽረ ቅድሚ ምኻድና ብስእሊ ናተይ ተወሲዳ ኣብ ናና ኣርካይ ቤት ጽሕፈት ተቐሚጣ ኣላ። በዓል በረቐ ብጎነይ ከሎ፣ ሞጎስ ተስፋይ ብጎነይ ከሎ ቅድሚ ሽረ ምኻድና ኣብ ግዕነብ ኣብ ላባ ወዲ ላብካ ተሳእልናዮ። ዓፋን ጠጠው ኢሉ መግለጺ እናገበረልና ከሎ ጭሕሚ እንጂ ኢሉ ተኸላሽን ከምዚ ገይረ ሒዘያ ከለኹ ገለ ስእልታት ናይ ተጋደልቲ ኣብ ኤክስፖ ስለ ዝነበረ ፌስቲቫል ኣነ ታረኛ ኣይነበርኩን ሽዑ። ንዓ ግድነት ኢሎም በዓል ብርሃነ ብኳሳ፣ ስዉእ ብርሃነ ብኳሳ ነገር ጸቕሎ፣ ብኳሳ ከመይ ኢሉ ስራሕ ገለ ገለ ኢሉስ መዓት ናይ ደገ ነይሮም ገለምስ፣ ኦ፣ እንኳዕ መጻኻ በልና። እዛ ስእሊ እዚኣ ገለንን ግለጸለን ገለታት ኢልኒ። እዚ ትሪኦ ዘለኻ እዚ ኣነ ብህይወት ዘለኹ ኣነ እየ። እዚ ኸኣ ማይ ኣዋልድ ሽዕብ ኲናት ዝገበርናሉ ዝተሳእልናያ ስእሊ እያ። ምስ በልኮን ጠጠሚተን ዝነበረ፣ እውይ ልክዕ እቲ ዓይኒ ገለ ገለ ጀረብረብረብ ጀሚረ። ሕጂ ስለምንታይ ታሪኽና ይብለል? ስለምንታይ ታሪኽና ይግልበጥ? ባዕልና ዝሰራሕናዮስ ካልእ ክሰርሓልና? ዘይከውን፣ ኣይከውንን እዩ እዚ። ንሕና ኣብታ ዘለናላ ህይወት ስጋዕ እታ ትንፋስና ትዓርግ፣ ንሕና ክንቃለስ ኢና፣ ክንሰርሕ ኢና፣ ደለና ነቲ ወለዶ ከዓ ክነውርስ ኢና። ኣነ ክገብሮ ዝግባኣኒ ክገብር እየ። ኣይገብርን እየ፣ ድሕሪት ኣይምለስን እየ። ካብዛ ሰዓት እዚኣ እየ ዝብለካ ዘለኹ። እስኻ መጺኻ ኢንተርቪው ግቢርካኒ ኣለኻ፣ እሞ ኣብ ገዛይ ክቡር ሰብ ስለ ዝኾንካ፣ ታሪኸይ ንኸይብለል፣ ታሪኽ ግለጽ ኢልካኒ፣ ታሪኸይ ገሊጸ ክኸውን ይኽእል እየ። መመላእታ ተለዎ ከኣኒ ክምልኡለይ ዝኽእሉ ሰባት እንድሕር ኣልዮም ጽቡቕ። ግን ታሪኽ ኣነ ገልቢጠ ክዛረብ ቦትኡ ኣይኮነን፣ ኣይሰርሖን እየ፣ ክሰርሖ ከኣ ኣይክእልን እየ። ንዓይ ኣውሪሶምኒ እዮም ኣያታተይ፣ ስዉኣትን ህሉዋትን፣ ንዕኦም ከመስግኖም ከኣ ይደሊ። የቐንየለይ ተራራ፣ ብስመይን ብስም ተኸታተልተይን ኣዝየ ደመስግነካ። ክብረት ሃበለይ። ኣነ ኸማን የቐንየለይ ከምዚ ዝገበርካለይ። ታሪኽ ብጭልፋ ደይኮነስ ብማንካ እየ ኣልዒለሉ ዘለኹ። ብሕጂ ይኹን ካልእ ተረስዐ እንድሕር ኣለኹ ክገብር ከማን ድሉው እየ ኣነ ዝኾነ ሰዓት። የቐንየለይ ኤፍሬም ግደ። ምናልባት ክዝክሮም ደሊ ስዉኣት እንተለዉ? እወ፣ ስዉእ በብመድረኹ እንድዩ። እቲ ኲናት፣ ኲናት በላዒ፣ በላዒ ሰብ ስለ ዝኾነ፣ ኣብ ዝኣተኹ ኲናት ከየሰዋእኩ ከየውደቅኩ ኣይመጽእን እየ። በዓል ኣፈወርቂ ኪዳነ ዝበሃሉ ግንባር ደቀምሓረ ዝተሰውኡ ሕጂ ሓያል ምልክት ዓርከይ ዝነበረ ማለት እዩ። በዓል ሳባ ዓርኒስ ትበሃል፣ ኣታ ብዓርኒስ ስጋዕ ሕጂ ብሽማ ትጽዋዕ ዘላ ግንባር ከረን መሓዙተይ ማለት እዩ። ኩሉ መሓዛይ እኳ ተኾነ ተጋዳላይ ህዝባዊ ግንባር፣ እቲ ብቐረባ ትቐርቦ ሰብ ይህን ሚህን ትበሃሃለሉ ማለት እዩ። እዚኦም ስውኣት እዚኦም በዓል በረቐ ተስፋይ፣ ኣነ ካብ ሓንጎለይ ዘይበሊ ወይ ከኣ ዘይሃስስ ዝኽሪ ገዲፎምለይ ከይዶም ዘለዉ፣ ጭርቃኖም፣ ሰሓቖም፣ ኲናቶም፣ ሕምብርትኻ ሃርማያ ነዛ ወታደር፣ ትርኢ ኣለኻ እዛ ወታደር ኢሎም ሕምብርቲ ዝሃርሙ፣ ኣፍንጫኻ ሃርማያ፣ ኣፍንጫኻ ሃርማ ዝብሉ ብጾት እኮ ኣነ ከፊለ መጽየ። ተውህቦ እዩ እዚ። ኣነ ናይ ዘረባ ክእለት ክህልወኒ ክእል ወይ ከቓኒ ክእል ኸውን። እሶም ከኣ ልዕለይ ብዓቕሚ ብዝኾነ መለክዕ ዝነበሩ ሰባት እዮም። እዞም ሰባት እዚኣቶም ታሪኾም ከኣ ኣነ ካብዛ ሰዓት እዚኣ ኣብ ሓንጎለይ ስጋዕ ዘሎ፣ ሕጂ ከኣ ምትንፋሰይ ከኣ ናይ ብሓቂ ኣነ ሩፍታ ተሰሚዕኒ ኣሎ። ሩፍታ ክስምዓኒ ከኣ ግድነት እዩ። ኣነ ቀቢረ እየ፣ ብዙሓት ኣሽሓት እየ ቀቢረ መጽየ። እዞም ኣሽሓት እዚኦም ዝቐበርክዎም ግን ምእንቲ መን? ምእንቲ እዛ ሃገር፣ ምእንቲ እዚ ህዝቢ ንኽንነብር ተሰዊኦም። ኣነ ቁንጫል ኮይነ ኣትየ፣ ናጽነት ኣስተማቒረ። ናጽነት ስለ ዘስተማቐርኩ፣ ከላእ ገለ ኢለ ክሓልፎ ድሌታትን ሕልናይን እውን ኣየፍቅዶን እዩ እሞኒ፣ ኣነ ብዝገበርካለይ ዕድመ ሕጉስ እየ፣ ኣነ ተሓጒሰ ኣለኹ ማለት እዩ። ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ላላላላለይ ላላላላ ላላላላለይ። ክቡራትን ክቡራንን ተኸታተልትና፣ ኣብ ኣርባዕተ ክፋላት ዘቕረብናልኩም ምስ ተጋዳላይ ኪዳነ ምሕረተኣብ ተራራ ዘካየድናዮ ቃለ መሕትት ኣብዚ ዛዚምናዮ ኣለና። ንስለ ምክትታልኩም ኣዚና ነመስግነኩም። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ! ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ውጥን ሓያላት ዘምከነ ጅግና ዋንዛ ይበሉለይ ጎበዝ በረኻ። ሃባ! ቃጽልግልግ ዘብራካ ጸሓይ ቀትሪ፣ ኣለኻ ዶ ጎበዝ በዓል ወኒ፣ ናፊቐዮ ድምጽኻ ኣስምዓኒ። ላለለ። ቀያሕቲ ዕምበባ ዕበይለይ፣ ቀያሕቲ ዕምበባ ዕበይለይ፣ መተካእታ ስዉኣት ክትኮንለይ። ብዛላምበሳ፣ ሓነን ኣንበሳ፣ ብዛላምበሳ፣ ነቆ ኣንበሳ፣ በቲ ባድመ፣ ጅግና ሓነነ፣ በቲ ባድመ፣ ጅግና ሓነነ። ኣሃሃ፣ ኦሆ።